ሰላም ፍቱዋት ተኸታተልቲ ቻነልና፣ ሎማዓንቲ እንታይ ዓይነት ፊልም ሒዘ ከም ዝመጻኹ ኣይትንገረና ስለ ዝበልኩምኒ ኣይነግረኩምን። ዘ ዶርማን ዝብል ኣብ 2020 ዝወጸ ሰሓብን ገለ ዓይነት ፊልምን ምዃኑ ግን ርግጸኛ ስለ ዝኾንኩ፣ ንቻነልና ሓደሽቲ ተኾንኩም ሳብስክራይብ፣ ንዚ ቪድዮ ድማ ላይክ ኢልኩም ክሳብ መወዳእታ ሰናይ ጻንሒት። ፊልምና ዝጅምር ኣሊስ ዝተባህለት ወታደር ሓደ ኣምባሳደር ካብቲ ከተማ ክወጽእ እንከሎ ንዕኡን ስድርኡን ሓለዋ ንኽትገብረሎም ልኡኽቶ ተዋሂብዋ እዩ። ኣሊ ኣብታ ሃገር ካብ ዘለዋ ልዑል ሽልማታት ዝተሸለማ ኣንስተዮት ወታደራት ሓንቲ እያ። ኣብታ ሃገር ካብ ዝፍለጡ ወታደራት እታ ዝበለጸት ስለ ዝኾነት እውን እያ እዚ ወሳኒ ልኡኽቶ ንዓኣ ተዋሂብዋ። ንሳን ካልኦት ቦዲጋርድታትን ነቶም ኣምባሳደርን ስድርኡን ናብ መኪና ሰቒሎም ጉዕዞኦም የጀመርዎም። ኣሊ ነቶም ስድራ ቤት ብሓደ ግዜ ኣብ ሓደጋ ንኸይኣትዩ ኣብ ዝተፈላለያ መኪና ጽዒኖሞም ንኽኸዱ ነጊራቶም። እናተጓዕዙ እንከለዉ ግን ኣብ መንገዲ ዘይተፈለጡ ሸበርቲ ጸኒሖም ነታ ብቕድሚት ዝነበረት መኪና RPG ገይሮም ይወቕዕዋ። ካብታ መኪና ወሪዶም ክከላኸሉ ዝምክሩ ነበሩ ወታደራት እውን ብቶም እግረኛ ተቐቲሎም። እቶም ዝተረፉ ካብተን መኪና ወጺኦም ምስቶም ሸበርቲ ተኹሲ ይጅምሩ። ኣሊ ነታ ህጻን ሒዛላ ነበረት መኪና ስለ እትሕሊ ነበረት ካብ መኪና ወሪዳ ነቶም ናብኣ ዝቐርቡ ነበሩ ሸበርቲ ሓደ ብሓደ ንኹሎም ትቐትሎም። ግን ሓደ ሸባሪ ብርሕቐት ጸኒሑ ነቶም ስድራ ቤት ዝሓዘት መኪና ብRPG ተኩሱ ይወቕዓ። እታ ዝተተኮሰት RPG እውን ነቲ ኣምባሳደርን ስድርኡን ቀቲላ ንኣሊ ኣንጢራ ናብቲ ጫካ ትሰዳ። እዚ ኩሉ ሓሊፉ 3 ወርሒ ምስ ኣቑጸረት ኣሊ ካብ ሕልማ ትትስእ። ካብታ ሰዓት እሳ ንደሓር እውን እቲ ትውስታ ብሕልማ እናተመለሰ ከም ዝርብሻ ግልጺ እዩ። ኣሊ ኣብታ ሃገር ካብ ዝፍለጡ ንፉዓት ወታደራት ዋላ ትንበር ነቲ ኣምባሳደርን ስድርኡን ስለ ዝሞትዋ ብነብሳ ተናዲዳ ካብ ወታደራዊ ዓለም ንነብሳ ተግልል። እቲ መዓልቲ ንሱ ኣሊ ናብ ሓደ ባር ከይዳ ምስ ኣኮኣ ፓት እናውግዐትን እናተጫወተትን ትጸንሕ። ኣብቲ ወግዖም እውን ፓት እንድሕር ደኣ ስራሕ ደሊኺ ኣብታ ኣነ ዝነብረሉ ኣለኹ ኣፓርታማ ናይ ኣፍ ደገ ዋርድያ የድሊ ኣሎ፣ ኣብኡ ክትሰርሒ ትኽእሊ ኢኺ ኢሉ ንኣሊ ይነግራ። ኣሊ እቲ ሓሳብ መጀመርያ ዋላ ደስ ኣይበላ፣ ፓት ብዙሕ ተዛሪቡ የእምና። ድሕሪ ሓደ ሰሙን ኣሊ ናብቲ ፓት ዝጸውዓ ኣፓርታማ ዋርድያ ኮይና ንኽትሰርሕ ተዳልያ ትመጽእ። ኣብቲ ክዳን መቐየሪ ቦታ ናይቲ ህንጻ ናይ ድሕንነት ሓላፊ ዝኾነ ቦረስ እውን ትረኽቦ። ቦረስ እውን ንኣሊ ስራሓ ኣብዘን 2 መዓልቲ ቀልጢፋ ክትለምዶ ከም ዘለዋ ይነግራ። ምኽንያቱ እቶም ካልኦት ሰራሕተኛታት ኣብዚ 2 መዓልቲ ናብ ዕረፍቲ ክኸዱ ስለ ዝኾኑ። ኣብቲ ዝቕጽል መዓልቲ እውን ኣሊ ስራሓ ብዝግባእ ለሚዳቶ ንሪኣ። ካብቲ ዝሓለፈ ናይ ውትድርና ስራሓ ጸቕጢ ዝወሓዶን ዝተረጋግዐን ስለ ዝነበረ ምስ ነበርቲ እቲ ሆቴል ክትቀራረብን ክትፋለጥን ይሕግዛ። እቲ ንግሆ ንሱ እውን ኣሊ ኣብ መበል ታሽዓይ ደብሪ ዝነብሩ ክልተ ዓበይቲ ሰባት ንብረቶም ሒዞም ናብ ፎቖም ንኽስቀሉ ትሕግዞም። ምስታ ሰበይቲ እናውግዐት እውን ኣሊ ሰብኣይ ሓፍታን ደቁን ኣብኡ ከም ዝነብሩ ኣለዉ ትፈልጥ። ኣብ ዕረፍቲ ሰዓታ እውን ናይ ሓፍታ ስድራ ቤት ንኽትረክብ ናብ 10ይ ደብሪ ትኸይድ። እቲ ማዕጾ ምስ ኳሕኩሐት እውን ኣብቲ ውሽጢ ሰብኣይ ሓፍታን ክልተ ደቁ ማክስና ሊሊን ትረኽቦም። እቲ ማዕጾ ክኸፍትዎ እንከለዉ ናይ ሊሊ ድሙ ካብቲ ገዛ ሃዲሙ ስለ ዝኸደ ንኽትእልሾ ክልቲኦም ንኽሕግዝዋ ትሓቶም። እናኣለሹ እንከለዉ እውን ማክስ ኣብዚ ኣፓርታማ ብዙሕ ተንቀሳቒሰ እየ፣ መእትዊኡን መውጺኡን ኣይርደኣካን ኢሉ ይነግረን። ብዙሕ ምስ ኣለሹ እታ ድሙ ኣብ ናይቲ ኣፓርታማ ቤስመንት መውጽኢ ስኢና ይረኽብዋ። ኣሊ እውን ኣብቲ መንደቕ ዝተጠልጠሉ ቱቦታት ተጠቒማ ገመድ ኣሲራ ንታሕቲ ትወርድ። እቲ ድሙ ምስ ረኸቦ እውን ኣሊ ንሊሊ ሒዛታ ናብ ኣፓርታማኣ ትምለስ። ጆን ንኣሊ ከመስግና ስለ ዝደለየ ኣብቲ ዝቕጽል መዓልቲ መጺኣ ምስኦም ድራር ንኽትበልዕ ይጋብዛ። ኣሊ መጀመርያ ዋላ ደስ ኣይበላ፣ ካብ ስድራኣ ካብ ትፍለ ነዊሕ ስለ ዝገበረት ፍቓደኛ ትኸውን። ኣብቲ ዝቕጽል መዓልቲ ኣሊ ናብቲ ናይ ድራር ግብጃ ንኽትከይድ እናተዳለየት ንሪኣ። በቲ ወገን ኣኮኣ ፓት ንሓንቲ ሰበይቲ ማይክሮዌቭ ከም ዘዕርየላ ቃል ኣትዩ ስለ ዝነበረ ንኸዕርየላ ናብቲ ኣፓርታማ ይኸይድ። ፓት ናብቲ ሆቴል ክመጽእ ዘይተጸበየ ቦሪስ ግን ብማርቴሎ ወቒዑ ውንኡ የስሕቶ። ንፓት ወቒዑ ቦረስ ናብቲ ሆቴል ክምለስ እንከሎ ኣሊ እናኣተየት ይረኽባ። ቦረስ እውን ሎማዓንቲ ዕረፍቲ ኢኺ ስራሕ የብልክን ኢለኪ ነይረ ኢሉ ንኣሊ ይነግራ። ኣሊ ግን ምስ ናይ ሓፍታ ስድራ ድራር ክትበልዕ ከም ዝመጸት እምበር ክትሰርሕ ከም ዘይመጸት ትረድኦ። ድሕሪ ደቓይቕ እውን ቦረስ ዝዓደሞም ብዙሓት ዝተዓጠቑ ሰባት ናብቲ ውሽጢ ህንጻ ይኣትዩ። ቦረስ ሓሳቡ ኣብቲ ህንጻ ዝተሓብኡ ብዙሓት ክባራት ስእልታት ሰሪቕካ ካብቲ ህንጻ ንምውጻእ እዩ። እቲ ዓንትዎ ኣሊ ንብረቶም ሒዞም ንኽኣትዩ እትሕግዞም ነበሩ ዓበይቲ ሰባት እውን ወነንቲ እቲ ስእልታት ምዃኖም ንፈልጥ። ቦረስ ዝተባህለ ሰብ እናመርሖም እውን እቶም ዘረፍቲ ስርሖም ንምጅማር ኩሉ ነገር ምድላይ ይጅምሩ። ካብኣቶም እውን እቲ ማዕጾታት ብሸንሸል ጌርካ ምዕጻይ፣ ናይ ስልክን መብራህትን ግልጋሎት ምቁራጽ፣ ናይቲ ሆቴል ናይ ሓደጋ ግዜ ኣላርም እውን ማንም ሰብ ከም ዘይጥቀመሉ ብፋስ ይሰብርዎ። ቪክቶር እውን ምስቶም ሰረቕቲ ኮይኑ እቲ ስእልታት ኣበይ ከም ዝተሓብአ ንኽሓትት ናብቶም ዓበይቲ ሰባት ይኸይድ። ይኸይድ። ለካ እዚ ዓብዪ ሰብኣይ ሽሙ ኤሪክ እንትኸውን ምስ ቪክቶር ቅድሚ ዓመታት ብሓደ ዝሰረቕዎ እዩ እቲ ስእልታት። ኣብ ከይዲ ግን ኤሪክ ንቪክቶር ቀዲምዎ እቲ ስእሊ ሒዙ ምስ ወጸ ሓዲግዎ ጠፊኡ። ቪክቶር ኤሪክ ኣብ በርሊን ሓዲግዎ ስለ ዝሃደመ ብጣዕሚ ተናዲዱ እናሳቐየ እቲ ስእልታት ኣበይ ከም ዝሓብአ ይሓቶ። ኤሪክ ግን ቀሊል ሰብ ኣይነበረን፣ እተን ስእልታት ዝሓብእሉ ቦታ ብቐሊሉ ክነግሮ ኣይደለየን። ቪክቶር እውን ንዕኡ ክሳብ ዝሓትት ነቶም ሰራሕተኛታቱ ናይቲ ገዛ መንደቕ ኩሉ ነጺሎም እቲ ስእልታት ንኽእልሽዎ ይነግሮም። ናይቲ ገዛ መንደቕ ነጻጺሎም ዋላ ምስ ወድኡ እቲ ስእልታት ክረኽብዎ ኣይከኣሉን። ቦረስ ብጣዕሚ ተናዲዱ ስለ ዝነበረ ንኤሪክ እተን ስእልታት ኣበይ ከም ዝተሓብኣ ተዘይነጊርካኒ ኣዚኣ ከቃብጸካ ኢሉ የፈራርሖ። እታ ሰበይቱ እውን ንኤሪክ ብጣዕሚ ስለ ዝፈርሐት ንዝሓለፉ ዓመታት ኣብ መበል 10ይ ደብሪ ኢና ንቕመጥ ነይርና። እቲ ስእሊ እውን ኣብኡ እዩ ዘሎ። ሕጂ ኢና ናብዚ ታሽዓይ ደብሪ መጺና ኢላ ንቪክቶርን ነቶም ካልኦት ሰረቕትን ትነግሮም። ቪክቶር እውን ነቶም ሰረቕቲ ናብቲ ናይ ጆን ስድራ ቤት ዝቕመጡ ኣለዉ 10ይ ደብሪ ንኽኸዱ ይነግሮም። ግን ቦረስ ቅድሚ ካብቲ ክፍሊ ምውጽኡ ንኤሪክን ሰበይቱን ቀቲሉ ይገድፎም። በቲ ወገን ጆንን ስድርኡን ምስ ኣሊ እናውግዑን እናበልዑን ጽቡቕ ግዜ የሕልፉ። ኣብ መንጎ እቲ መኣዲ ሊሊ እቲ ትፈትዮ መስተ ተዓንቂፋ ስለ ዘፍሰሰቶ ሸውሃታ ይዕጸ። ኣሊ ግን ሊሊ ምብላዕ ኣብይዋ ስለ ዝረኣየት እቲ ትደልዮ መስተ ካብ ናይ ኤሪክ ገዛ ንኽትልምነላ ትኸይድ። ናብቲ ክፍሊ ምስ ኣተየት ግን ኣሊ ኤሪክን ሰበይቱን ብጥይት ተቐቲሎም ስለ ዝጸንሕዋ ብጣዕሚ ትድንግጽ። ኣሊ እናጎየየት ናብቲ ስልኪ ከይዳ እቲ ነገር ንኽተፍልጦም ናብ ፖላዊስ ክትድውል ትምኩር። ግን እቶም ሰረቕቲ ኣብቲ ኣፓርታማ ዝርከብ ኩሉ ናይ ስልኪ መስመራት ስለ ዝዓጸይዎ ክሰርሐላ ኣይከኣለን። እሱ ገዲፋ ቡቲ ናይ ኣፓርታማ መራኸቢ ረድዮ ንቦረስ ክትዛረቦ ትምኩር። ቦረስ ግን ምንም ከም ዘይፈለጠ መሲሉ ንኣሊ ናብቲ ታሕቲ ናብኡ ንኽትመጽእ ይነግራ። በቲ ወገን ቪክቶርን ሰራሕተኛታቱን ናብቲ 10ይ ደብሪ ኣትዮም ንጆንን ሊልን ዓጊቶም ይሕዝዎም። ቪክቶር እውን ናብቲ ገዛ ምስ ኣተየ ንጆን ጅግና ጅግና ክትጫወት ከይትምኩር፣ ኣነ ዕላማይ እቲ ስእልታት ንምርካብ እምበር ሰብ ንምቕታል ኣይኮነን ኢሉ የጠንቅቖ። ኣሊ ንቦረስ ክትረክብ ናብቲ ታሕቲ ህንጻ ምስ ወረደት ቦረስ ንኦም ከም ዝቐተሎምን እቲ ህንጻ ንምዝራፍ ከም ዝመጸን ትፈልጥ። ክቐትላ እናተዳለየ እንከሎ ግን ኣኮኣ ፓት ዘይሞተ ጸኒሑ ብኦም ገይሩ ንቦረስ ርእሱ ወቒዑ የውድቖ። ቦረስ ተገምጢሉ ንፓት ክወቕዖ እንከሎ ሊሊ እታ ዕድል ተጠቒማ ካብቲ ክፍሊ ተምልጥ። ቦረስ ኣሊ ናብቲ ኤሌቬተር እናኣተየት ስለ ዝረኣያ ኣብ ዘለቶ ጠጠው ንኸብላ እቲ መብራህቲ የጥፍኦ። ናብቲ ላዕሊ ፎቕ ደይቡ እውን ፒዊ ንዝበሃል ሰራቒ ብጻዩ ንኣሊ ንኽቐትል ይልእኾ። ማክስ ካብ ክፍሉ ክወጽእ እንከሎ ንጆንን ሊልን ብዙሓት ኣሸበርቲ ከቢቦሞም ከም ዘለዉ ይርኢ። እንከይረኣይዎ እንከለዉ እውን ተመሊሱ ካብታ ዝወጸላ ክፍሊ ይኣቲ። ናብ ናይ ኣቦኡ ክፍሊ ኣትዩ ኣብ ድሕሪ እቲ መጻሕፍቲ መደርደሪ ዝነበረት ሕብእቲ ማዕጾ ከፊቱ ናብ ውሽጢ ይኣቲ። በቲ ወገን ኣሊ ብኽንደይ መከራ ካብታ ኤሌቬተር ክትወጽእ እንከላ እቲ ክቐትላ ተላኢኹ ዝነበረ ፒዊ ኣርኪቡ ተኹሲ ይኸፍተላ። ኣሊ ግን ዝሰልጠነት ወታደር ስለ ዝኾነት ብብቕዓት ኣምሊጣ ናብ ካሊእ ክፍሊ ኣትያ ትሕባእ። ፒዊ ፈሪሑ ተጠንቂቑ ንኣሊ እናኣለሻ እንከሎ እንከይሓሰቦ ብድሕሪት ኣጥቂዓ ትወቕዖ። ኣብ ወታደራዊ ጻንሒታ ዝነበራ ስልጠና ተጠቒማ እውን ምንም ከይደንጎየት ንፒዊ ትቐትሎ። ድሕሪ ደቓይቕ እውን ኣሊ በቲ መሕብኢ ማዕጾ ገይሩ ካብቲ ኣፓርታማ ዘምለጠ ማክስ ትረኽቦ። ኣብ ላዕሊ ቪክቶርና ቦረስ ንፒዊ ካብ ዝልእኽዎ ንደሓር መልሲ ስለ ዘይረኸቡ ክልተ ሰራሕተኛታት ንኽእልሽዎ ይልእኽዎም። እቶም ክልተ ሰረቕቲ ንፒዊ ሞይቱ ከም ዝረኸቦምን ንኣሊን ማክስን ገና ከም ዘየግነይዎምን ይነግርዎ። ቪክቶር እዚ ምስ ሰምዐ ተራ ናይ ሆቴል ዘብዐኛ ከምዚ ገይሩ ወታደራተይ ክቐትል ኣይኽእልን፣ መን ምዃና ከጻሪ ኣለኒ ኢሉ ኣብ ላፕቶፕ ኣውጺኡ ብዛዕባኣ ምእላሽ ምስ ጀመረ ብዙሕ ሽልማታት ዝረኸበት ተፈራሒትን ሓያል ወታደርን ምዃና ይፈልጥ። በቲ ወገን ኣሊን ማክስን ብዛዕባ ናይ ኣዲኡ ሞት እናውግዑ እንከለዉ እቶም ክልተ ሰረቕቲ ረኺቦምዎም እናተኮሱ የመላጥጥዎም። ኣሊን ማክስን ካብቶም ክልተ ሰረቕቲ ንምምላጥ ናብ ሓደ ጉድጓድ ብገመድ ተንጠልጢሎም ኣትዮም ይሃድሙ። ቪክቶርን እቶም ዝተረፉ ሰረቕትን ኣብ ናይ ጆን ገዛ ንብዙሕ ግዜ እናኣለሹ ምስ ጸንሑ እተን ስእልታት ኣብ ዝተሓብአ ብሓጺን ዝተሰርሐ ካዝና ከም ዘለዋ ይፈልጡ። ካብቶም ሰረቕቲ ሓደ ዝኾነ ማርቲኔዝ ንቪክቶር እታ ካዝና ብትራፓኖ ንምንቋል 3 ሰዓት ከም ዘድልዮ ይነግሮ። ትራፓኖ ገይሩ እናንኮለ እንከሎ ብሕሰም ሙቐት እታ ትራፓኖ ጠጠው ንኸይትብል ግን ማይ ከም ዘድልዮ ንቪክቶር ነጊርዎ ቱቦ ይዝርግሕሉ። በቲ ወገን ኣሊና ማክስ እቲ ዝተቖረጸ ገመዳት ኣጣቢቖም እቲ ናይ ሓዊ ሓደጋ ወሊዖም ነቶም ሓዊ መጥፈእቲ ናብቲ ህንጻ ከም ዝመጹ ይገብሩ። እሱ ጌራ ኣሊ ነቶም ሓዊ ዘጥፍኡ ሰራሕተኛታት ሓገዝ ክትሓትት ናብቲ ኣፍ ደገ ትኸይድ። እናረኣየቶም ክትዛረቦም እናተዳለየት ግን እቶም ክልተ ሰረቕቲ ብድሕሪታ መጺኦም መሳርሒ ይጥቁሙላ። ንኣሊን ማክስን ብሽጉጥ ኣፈራሪሖም ናብ ካሊእ ክፍሊ ምስ ወሰድዎም ነቶም ሓዊ ዘጥፍኡ ሰራሕተኛታት ቦረስ ወጺኡ እቲ ኣላርም ብጌጋ ከም ዝተወልዐን ምንም ሓዊ ከም ዘየለን ይነግሮም። እቶም ሓዊ ዘጥፍኡ ሰራሕተኛታት እውን ኣብቲ ህንጻ ናይ ሓዊ ምልክት ስለ ዘይረኣዩ ብፍጥነት ገዲፎምዎ ይኸዱ። ቦረስ ቀጺሉ ንኣሊ ትኽክለኛ ማንነታ ንኽትነግሮን ካብ ሕዚ ንደሓር ወታደር ምዃና ምሕባእ ከም ዘየድልያን ይነግራ። እቶም ሰረቕትን ቦረስን ንኣሊን ንዒቖምዋ ሸለል ኢሎም እንከለዉ ግን ንኹላቶም ኣጥቂዓ ካብቲ ቦታ ተምልጥ። ንሳ ንቦረስን ነቶም ካልኦት ሰረቕትን ትኹረቶም ሰሪቓ ናብ ካሊእ ቦታ እናወሰደቶም ንማክስ መውፅኢ መንገዲ ንኽእልሽ ትልእኾ። ኣብ መንጎ እቶም ሰረቕትን ኣልን ዝነበረ ቅልስ ብጣዕሚ ከቢድ እዩ። ኣብ ከይዱ እውን ክልተ ካብቶም ሰረቕቲ ምስ ቀተለት ኣሊ ሓንቲ ኢዳ ብጥይት ትውቃዕ። ማክስ ካብቲ ህንጻ መውፅኢ መንገዲ ምስ ረኸበ እናጎየ ኣብቲ ቀረባ ናብ ዝረኸባ ናይ ፖሊስ መኪና ይኸይድ። ማክስ ነቲ ፖሊስ ንኽሕግዞ ንኽሓትት ናብቲ ውሽጢ መኪና ይኣቱ ኣሎ። ለካ እቲ ፖሊስ ምስቶም ሰረቕቲ እዩ ዝሰርሕ። ነቶም ለያዊ እውን ኣሕሊፉ የረክቦ። እቶም ሰረቕቲ እውን ንማክስ ሒዞም ኣብቲ ስእሊ ዝሰርቁሉ ኣለዉ ክፍሊ ይመልስዎ። ማክስ ኣብኡ ኮፍ ኢሉ እታ ትራፓኖ ማይ እናፍሰሱ ከም ዝጥቀሙላ ኣለዉ ምስ ረአየ ብናይቲ ኣፓርታማ ሬድዮ ናይ ሞሬስ ኮድ ንኣሊ ይሰደላ። ኣሊ እውን ናይ ማክስ ናይ ምስጢር መልእኽቲ ተቐቢላ እቲ ቡምባታት ተዓጽዮ። ኤሪክ ብዘይ ማይ ብትራፓንኡ ክንኩል ከም ዘይኽእል ምስ ነገሮም ቪክቶር ንኩሎም ሰራሕተኛታቱ እቲ ማይ እንታይ ከም ዝኾነ ንኽፍትሹ ይልእኾም። እቲ ማይ እንታይ ኮይኑ ከም ዝተቋረጸ ንኽርኢ ሓደ ካብቶም ሰረቕቲ ናብቲ ኣሊ ዝተሓብአሉ ክፍሊ ይኣቲ። ግን ኣሊ ቦምብ ኣዳልያ ስለ ዝጸንሐት ክፍንጀር እንከሎ ይመውት። መሳርሕቱ ከም ዝተቐተለ ዝፈለጠ ቪክቶር ንኣሊ እንድሕር ደኣ እዛ ማይ ኣብ 10 ደቂቓ ተመሊሳ ዘይመጽያ ንጆንን ስድርኡን ኩሎም ከም ዝቐትሎም የፈራርሓ። ኣሊ እዚ ምስ ሰምዐት ንቪክቶር ኢዳ ዘይክትህቦ ካሊእ መማረፂ ስለ ዘይነበራ ናብቲ ኣፓርታማ ትመጽእ። ጆንን ደቁን እንድሕር ሰዲድካዮም እቲ ማይ ክሰደልካ ኢላ ድማ ንቪክቶር ትዛረቦ። ቪክቶር ፈቓደኛ ምስ ኮነ ንኣሊ እቲ ጉቦኛ ፖሊስ ሒዝዋ ናብቲ ማይ ዘዐርዩሉ ቦታ ይኸዱ። ኣሊ እቲ ቱቦ ናብቲ ሮቶ ኣሲራ እቲ ማይ ምፍሳስ ምስ ጀመረ እቲ ጉቦ ዝተኸፈሎ ፖሊስ ንኽቐትላ ሽጉጡ ከልዕል እንከሎ ኣብ ጽቡቕ ሰዓት ኣሊ ተጥቅዖ። ብሽጉጥ ወቒዓ እውን ካብቲ ህንጻ ተጽድፎ። በቲ ወገን ቪክቶር፣ ኣሪክ እና ቦሬስ እታ ካዝና ከፊቶም እተን ስእልታት ኣውፂኦሞን ኣብ መትሓዚ ኣቕሚጦምዎ ንኽወፁ እናተዳልዩ እንከለዉ ግን ኣሊ ከይተጸበይዋ ፒትሮ ሴራ ብቲ መሽኮት ተኣትዮም። ንኤሪክ ሽጉጥ ጠቂማ እውን እንድሕር ደኣ ቀሲሎም ዘይወፂኦም ከም ትቐትሎ ተፈራርሖም። ቪክቶር ግን ኣይተገደሰን፣ ስእሉ ሒዙ ካብቲ ኣፓርታማ የምልጥ። ቦሬስ ንኣሌክስ ዋላ ደቂኑ ንኽትሰደና ነገር ኣይጽናሕ ስለ ዘይግደሰሉ ንኤሪክ ባዕሉ ተኪሱ ይቐትሎ። ኣሊ ንቦረስ ብጣዕሚ ሓይላቶ ስለ ዝነበረት ንጆን ኣብ ከብዱ ወቂዑ ቦምብ ናብቲ ገዛ ደርዊሎም ንቪክቶር ከርክቦ ይኸይድ። ጆን ዋላ ብዙሕ ይቑሰል ጉድኣቱ ቀሊል ስለ ዝነበረ ንኣሊ ንቪክቶር ናብ ቦሬስ ሒዛ ኣብ ቁጽጽር ንኽተውዕሎም ይልእኻ። ካብቲ ኣፓርታማ ወፂኦም ብናይ ትሕቲ መሬት ቢንቶ እናሃደሙ እንከለዉ ግን ቦሬስ እቲ ስእሊ ንወይኑ ክገብሮ ስለ ዝደለየ ንቪክቶር ብሽጉጥ ቀቲሉ ይገድፎ። ብዙሕ ከይጸንሐት ግን ኣሊ ኣርኪባቶ ምስ ቦረስ ሓያል ባእሲ ይጅምሩ። ኣብ መንጎ ባእሶም እውን ኣሊ እተን ስእልታት ካብቲ መቐመጢአን ኣውፂኣ ናብ ርሑስ መሬት ደርያ ተበላሸን። እዚ ዝረአየ ቦሪስ ብተግባራ ብጣዕሚ ተናዲዱ ንኣሊ ብዘይ ምሕረት ይቐጥቅጣ። ቦረስ ንኣሊ ክቐትል እናተዳለየ እንከሎ ግን ኣብ መንጎ እግሩ ቦምብ ከም ዘቕመጠሉ ሪኡ ተፈንጂራ ትቐትሎ። ድሕሪ ዝተወሰነ ሰሙናት ኣሊ ጆንን ስድርኡን ናብ እንግሊዝ ይኸዱ ስለ ዝነበሩ ተሰናበቶም። ጆን ኣፓርታማኡ ምስ ተዓረየ ቀልጢፉ ከም ዝምለስ ይነግራ። እንድሕር ደሊኺ ግን ምሳና ክትመጽእ ትኽእል ኢኺ ኢሉ ንኣሊ ዋላ ይዓድማ ምስኦም ክትከይድ ፍቓደኛ ኣይነበረትን። ፊልምና እውን ከምዚ ኢሉ ይውዳእ። ፈቲኹሞ ክትኮኑ ተስፋ ይገብር። ከምቲ ልሙድ ላይክ እና ሳብስክራይብ ጌርኩም ቻናልና ምድጋፍ ከይተቋርጹ። ደጊምና ክሳብ ንራኸብ ሰናይ ጻንሒት።